سلام طعنا هبلنا كرات تملكتنا نلومي حدا قاشا حدنا لكم قريبنا لنا قاشانا دكتور ابراهام بلاي منيستر مسنون كبابتات قلان كمون يو فصام سراح بارتي بلصقنا يوم بس دكتور ابراهام بلاي لومي وانا وكنتات تግራይ أملكتنا صانحت كنقبرنا نقتكتتلنا بخبر عدمكم مبرهت هايليه تايله دخجمرس اتومي لخجمر تاتبلكحي صبونا عيون هم يقنعني صاوعتنا خبيركا يو حسابات كان مكفال أبسترينا سلسلة ترقبك بشم تملكتنا أزيك مسجناك يدلي خسرت حدي كاتت مسرت غير أي حسابنا نمجمر مبل 5 عامات مجمر برتاو قالسي خسرت عدلي كاتت أبز حلفة أو تقوير نير ناي دكتور أبي مجلسن ناتكا مجلسن ويدما ملأختي كعب حكم نعسعو تاي ملكتهم من تايهم يقولوا أزولوا وحدات ريتات يعزب نيرمو كما يجزي بحق أي ملكتكم صبو انت عادات زستجبر استلاخ ملأختي بخبرة على منستر نهزو تግራይ እንኳን ለካቲት 11 بصحكم ዝብል መልእኽቲ እንዲያውም ኩላህና ክንለምዶን ክንመሃሮን ዝግበአና ነገር ሒዙ ዝኸደ መልእኽቲ እዩ ለእዘ ዝኣምን የካቲት 11 ናይ ህዝቢ ትግራይ በዓል እዩ ከም ህዝቢ ትግራይ ከም ህዝቢ መንግስቲ ትግራይ ከም መንግስቲ ብ ናይ ክልል ምክር ቤት አዋጅ ተአዊጁ ዝበዓል በዓል ስለዚህ ዝበዓል እዚ ናይ ህዝቢ በዓል ክሻዕ ዝኾነ ና ህዝቢ ዘለካ ክብሪ ዝግለጽ ናይቲ ህዝቢ በዓላት እንኳ ኣብፅሕኩም ኢልካ ምግላጽ ሚኒማም ነገር እያ ብጣዕሚ ዝነኣሰ ነገር እዩ እንኳ ኣብፅሕካ ኢልካ መልእኽቲ ምትሕልላፍ ማለት እዩ ተኽኢልካ ኣካል ናይቲ በዓል እውን ኮንካ ኢኻ ክትርከብ ዘለካ ናይ ህዝብኻ እዩ ናይ ባዕልኻ ህዝቢ ምስ ህዝብኻ حبيرك توعل تخيل تونك حبيرك توعل نقع بصحك موال كعا كبرن هزبي كم زلوا زرقي ملأختي أنا خري أكل لهم مالك قالي حقنا مخبار نان حقنا ناي مجزء كتجزء ناي زلوا قرروا الناس جنة ونزرقي حق أواج وصيو ناي منجستنا هزبن بعلينا تبهله بخالق ترجم هيبكا تبعال السوق ناي هزبو خمسة يكون مجلاس تخكل يكون ስለዚህ እሱውን ሓደ ናይ ፕሪንሲፕል ጉዳይ ማለት እዩ ናይ ሕግን ስርዓትን ናይ ምኽባር ጉዳይ አዋጅ ምክር ቤት ዘውፅኦ አዋጅ ህዝቢ ዘውዕሎ በዓል እንኳ ኣብፅሕካ ኢልካ መልእኽቲ ምልኣኽ እሱውን ዘርኢ እዩ ማለት እዩ ካሊእ ናይ ዘመናውነት እውን መለክዒ ሰብ ብዙሕ ዓይነት ተፈላለያት ክህልው ይኽእሉ እዮም የካቲት 11 ክተጥፍኦ ይትኽእል سلز صلاة خيو وي سلز فتح خيو يكون سفاكتي مس حق نات قرار كان تزيكيركا حق نات فأخا تاريخنا رسعها مخاد ذكاء الون يكونن تدلخا نسخت قيرون يدخل زخونه نجر سلز زخونه يكات 11 ህዝቢ ትግራይ ጥራሕ ዘይኮነስ ንኸም ሃገር እውን ትሕዝን ግዝአሉ ዘለና ሕገ መንግስቲ ዘዋለደ ቃልሲ كم هاجر وين ترجم زلوا قالسي مالتي توزنور وصعتات افريسو حق منغست خلو ازغبره قالسي كم حزبي زنبر قالسي زخ بحال كله بزح غزي مد نغارات كيفطر تبيليف مالت حزب تግራይ حزب تግራይ مالت زي كم زبحال قلديل تخكلኛ ቋንቋ حزب تግራይ ብዙሓት ፓርቲታት ይፈጥሩ ፈጢሩውን እዩ ካብተን ፓርቲታት ሓደ TPLF ኾን ይኽእል እምበር ህዝቢ ትግራይ ማለት TPLF ማለት እዩ ዝብል ካይዳ ኣይኮነን እውን ህዝብና እውን ባዕልዩ ብግልጽ ይናገረሎ ዝተፈላለዩ ሓሳባት ከይመጹን ከይረአዩን ዝገብሩን ስለ ዝኾነ ትክክለኛ ቋንቋ ኣይኮነን ኮይኑ ግን የካቲት 11 በዓል ናይ ህዝቢ በዓል ኮይኑ ናይ ክልል ምክር ቤት ዝተወሰነ በአዋጅ ዝወፀ ሻዕ ዝኾነ ንሱ ክኽበር ምግባር ዝውን ናይ ሓደ ዘመናዊ ፖለቲካ መርአይ መግለጺ ስለ ዝኾነ እዩ ትመልእኽቲ ተሓላሊፉ ማለት እዩ ምስቲ ዓላማ ናይ የካቲት 11 ተሳኺዕ ድዩ ኣይተሳኺዕን ምስ ዝብል ኣይኮንካን እዚ ገምጋም ጌርካ ቲ ሕገ መንግስቲ ትክክል ድዩ ኣይኮነን
ምስ ዝብል ኣይኮንካ እንትትሓዞ ተመሰረታዊ ዓላማ ዝነበረ ከይዲ ኣብ መንጎ ብኻልኦት ኣካላት ወይ በቶም ዝፍጽሙ ኣካላት መንገዱ ስሒቱ ኾን ይኽእል እዩ ስለዚ እሱ መንገዲ ስሒቱ እሎሞ ኣብ ማእኸል በላሽየሞ እዮም ሞት የካት 11 ክኽበር የብሉን ክፍለጥ የብሉን ታሪኹ ክንገር የብሉን ኢልካ ምድምሳስ ትክክል ክኸውን ኣይኽእልን ስለዚ ክቡር ጠቅላይ ሚኒስትር ዝተሓላለፈ መልእኽቲ ብሕጊ ዓይኒ ክረአ ከሎ እውን ትክክለኛ እዩ ብስሩ እውን ከም ሃገር ሓደ ሃገር ስለ ዝኾንና ኣካል ናይ ሃገርና ዝኾነ በዓል እውን ስለ ዝኾነ እሱ ሪኮግናይዝ ምግባር ንህዝቢ ዘሎ ክብሪ ዘርኢ ጉዳይ እዩ ናይ ዘመናዊ ፖለቲካ መግለጺ እዩ የካት 11 ከዓ ንሃገርና ዘምጽኦ ኮንትሪቢሽንም ኣለዎ እዩ ምስ ጉድለታቱ ማለት ጉድለታት ንምምላእ ለውጢ መጽኢሎ በቲ ለውጢ ዝምልኡ ጉዳያት ክመጽኡ እዮም ክህልው እዮም ጎደሎና መላእኻ ኩሉ ሙሉእ ኮይኑ ስለዘይህሊ ወትሩ መቸም ዝጎደለ ስለ ዘሎ እዩ ለውጢ መጽእ ከሎ ከዓ እቲ ዝጎደለና መለአ ዝተረኸበ ባዕልኻ ንባዕልኻ ምምሕዳር ዝተኸኣለኮ በቲ ቃልሲ ንሱ እዩ ስለዚ ክርስዑ ዘይኽእሉ ብሕግን ብሕገ መንግስትን ዝተቐረጹ ኣብ ተግባር እውን ዝተረኣዩ ውጽኢታት ዘምጽአ ክሻዕ ዝኾነ ታሪኽ ሙሉእ ብሙሉእ እናደምሰስካ ንቕድሚት ክኽየድ ስለ ዘይከኣል እዚ ንምግላጽ ዝሓሰበ መልእኽቲ እዩ ዝብል እምነት እዩ ዘለኒ ብኣይ ወገን ኣነ እውን ናይ ባዕለይ መልእኽቲ ክተሓላልፍ ከለኹ ካብዚ ዓይኒ እዚ ብምርኣይ እዩ ናብ ፕሪቶርያ ክምልሰካ ያው ፕሪቶርያ ኣኹም ትንፍለጥ ሓደ ዋና ነጥብ ነይሩ ጉዳይ ተመው ኣካላት ሓደ ኣካላት ወይ ድማ ዝሮ ዕንቅፋት እናኾኑ እዮም ዝርከቡ ዝብል ኣብ ዝሓለፈ እውን ኣብ ዝነበረና ጻንሒት ከምኡ ገሊጽካ ነርካና ክሳብ ሕዚ ዞም ተመዛበልቲ እዚኦም ኣይተመለሱን ዘለዉ እቲ ዕንቅፋት ከመይ እዩ እንታይ እዩ ግበር ለለ ሕዝኸ ክምለሱ ተስፋ እኒኦም ድዩ ካብዚ ንላዕሊ ዝዓቢ ኣጀንዳ ስለ ዘየለ በብደቂቁን በብሰዓቱን ክወግሕን ክመሽን ስለዚ እናተናገርና ክሻዕ ዝፍታሕ ተዘይከይድና ትክክል እውን ክኸውን ይኽእል ካልኦት ኣጀንዳታት ኣልዒልካ ብዛዕባ ተመዛባላይ ከየልዓልካ ምሕላፍ ማለት ትክክል ክኸውን ይኽእል ካብ ሕሊና ካብ ዘለዎ ሰብ እውን ትክክል ኢኻ ኣልዒልካዮ ማለት እዩ ፖይንት ስለዚ እቲ ከምዚ ቅድሚ ሕዚ እውን ዝገለጽክዎ ንሕና ናይ ተመዛበልቲ ምምላስ ጉዳይ ብተደጋጋሚ ከም ዝገለጽክዎ ሓደ ናይ ሰብኣውነት ጉዳይ እዩ ካልኣይ ንሕገ መንግስታዊ መብቲ ጉዳይ እዩ ዜጋታትና ናብ ገዝኦም ናብ መረበቶም ናይ ምምላስ ጉዳይ ምስ ካልእ ኣጀንዳታት ክትኣሳሰረ ይኽእል ተመዛባሊ ናብ ገዝኡ ክምለስ እዩ ክበሃል ከሎ በቲ ዝተፈጠረ ፀገም ቀሊል እዩ ማለት ኣይኮነን ትበፅሕዎ ዘሎ ፀገም ግን ቢያንስ ኣብ ገዝኡ እንድሕን ተመሊሱ ኣብ ገዛኻ ኾንካ ትረኽቦ ፀገምን ካብ ገዛኻ ወፂኻ ኣብ ቴንዳ ኾንካ ፀሓይ ነውዓካ ቁሪ ነውዓካ ክንደይ ሕማማት ናጋጠመካ ትምልሰሉ ትፀገም ትኸደሉ ትሓልፈሉ ኩነታትን ዝተፈላለዩ ህዝብና ክምለስ ኣለዎ ኢልና ካብ መጀመርያ ግዜ ጀሚርና ድሕሪ ሰላም ናይ መጀመርያ ኣጀንዳና ተመዛባላይ ምምላስ እዩ ኢልና ከምቲ ቅድሚ ሕዚ ዝገለጽክዎ 2015 ከይተወድአ ህዝብና ክንምልስ ኣለዎ ኢልና ኣቂድና ተመኻኺርና እቅድ ኣውፂና ሓሲብና በቲ ዝበልናዮ መንገዲ ክኸደልና ኣይከኣለን ቤዚካሊ እቲ መሰረታዊ ችግር ዝነበረ ብትግራይ በኩል ተኣሳይመንት ወሲዶም መፅኦም ዝነበሩ ሒዞም ዝኸዱ እቅድ ሒዞም ዝኸዱ ኣካላት ናብ መሬት ንምውራድ ዘኽእል ኩነታት ኣይፈጠሩ ወይ ከዓ ሒዞምዎ ዝኸዱ ኣሳይመንት ክሰርሑ ይከኣሉ 2016 እውን ብተመሳሳሊ ናብ ስራሕ ንእተይልና ሕዚ እውን ተመኻኺርና እቅድ ኣውፂና ኣሳይመንት ተኸፋፊልና ስራሕ ሒዝና ብፌደራል በኩል ክስርሑ ዝግብኦም ስራሕቲ ኢሚድየትሊ ግዜ ከይሃብና ናብ ተግባር ኣቲና ከምቲ ዝፍለጥ እቲ ኩነታት ከበላሽዩ ዝኽእሉ ኣካላት ወይ ከዓ ወሪሮም ኣትዮም ዝነበሩ ኣካላት ዝበሃሉ ብምልኦም ካብቲ ከባቢ ዝወፅሉ ኩነታት ተፈጢሮም ዝነበሩ ሕጋዊ ዘይኮኑ ደረጃጀታት ክፈርሱ ተገይሩ ስለዚ ሕግን ስርዓትን ክህሊ ኣብቲ ከባቢ ወይ ከዓ ድሕንነት ናይ ሰባት ችግር ከይፈጠር እውን ናይ መከላከያ ሓይሊ ኩሉ ከባቢታት ፀጥትኡ ክሕሊ ኢሉ ብዝኽእል መንገዲ ክሰርሕ ክንቀሳቐስ ተገይሩ በትግራይ በኩል ከዓ እቶም ዝተመዛበሉ ኣካላት ብምልኦም ብዝተቐናጀወ መልክዕ ተወዲቦም ምልሻታት ኮይኖም ምስ ዕጥቆም ኮይኖም
ናብ ቦታኦም ዝምለሱሉ ኩነታት ኣቂድና ብንደልዮ ፍጥነት ኣይከደልና ንሽዑ እውን ዋላ እኳ ተዘንጋዐ ግን ብዝገበርናዮ ትሕብርን በቲ ናይ ህዝቢ ድልየትን ስዒሩ እቲ ማሕበረሰብና ናይ ደቡብ ትግራይ ማሕበረሰብ ክምለስ ክኢሉ እዩ ጸለምቲ እውን ምስ ጎደልኡ ክምለስ ተኻኢሉ እዩ ተመሳሳሊ እዩ ነይሩ እቲ ጉዕዞ ናይ ምዕራብ ትግራይ እውን ተመዛበልቲ ናብ ገዝኦም ክምለሱ ናይ ምግባር ጉዳይ ምንም ዝተፈለየ ኣጀንዳ ኣይነበሮን ተመሳሳሊ እዩ ቅድና ተመሳሳሊ እዩ ተግባርና ተመሳሳሊ እዩ ኣካይዳና ተመሳሳሊ እዩ ነይሩ ግን ናብ ምዕራብ ትግራይ ቅድሚ ምሽግጋርና እውን እቲ ኸይድታት ዋላ ካሰብና ማሕበረሰብና ተተመለሰ ባዕሉ ንባዕሉ ከመሓድረሉ ዝኽእል ቀበሌ መረፀን ወረዳይ መረፀን ዘሎ ክሳብ ሕዚ እዚ ክገብር ብሓደ ኮይና ክንሰርሕ ኢና ተባሂልና ዝጀመርናዮ ጉዕዞ ያው ተፀበይና እናተባሃለ ክሳብ ሕዚ ክውዳእ ኣይከኣለን ተመሳሳሊ ከዓ ፓራሌሊ ንምዕራብ ትግራይ ክምለስ ዝነበረ ማሕበረሰብና ኣብ ትግራይ ብዝፍጠሩ ኣጀንዳታትን ብዕራይ ወለደ ዘረባታትን እውን እናተፈጠሩ ዘየለ ካብ መሬት ዘይተባሃለ ኣጀንዳ እናተፈጠረ እዞም ጉዳያት እዚኦም ንቅድሚት ከይኸዱ ብትግራይ በኩል ብንደልዮ ፍጥነት ክስራሕ ኣይከኣለን ክሻዕ ሎሚ ብድሕሪኡ እውን ተደጋጋሚ ምይጥ ጌርና ናብ ስራሕ ክንኣት ኣለና ቅድሚያ ክወሃብ ዝግብኦ ኣጀንዳ እዚ እዩ ኢልና ሰሪሕና እውን ክሳብ ሕዚ በቲ ዝድለ ኦርጋናይዝ ዝኾነ ኣካል ሓላፍነት ወሲዱ ዝሰርሕ ኣካል እቲ ሓላፍነት ወሲዱ ዝኸደ ኣካል ናብ ስራሕ ስለ ዘይኣተወ ቢያንስ ክሰርሕ ዝኽእል ኣካል እውን ግዜያዊ ምምሕዳር ሓላፍነት ወሲዱ ወከልቲ መዲቡ እዚኦም እዮም እዚ ጉዳይ ዝኽፍፅሙ ዝኽእሉ ኢሉ እቲ ዝነበረ ገምጊሙ ከምፅእ ክኽእል ኣለዎ ማለት እዩ መፍትሒኡ ንሱ እዩ መፍትሒ ሕዚ እውን ብፌደራል በኩል ተን ብፌደራል ክስራሓ ዝኽእላ ስራሕቲ 100% ንምስራሕ ዝግጁ ጥራሕ ዘይኮነስ ናብ ተግባር ኣትይዎ እውን እዩ ዘጋጥም ፀገማት ተሃልዩ ክፈትሕ ሙሉእ እምነት ሒዙ ዝግጁ ኮይኑ ዝሰርሕ ዘሎ ኣካል እዩ ብትግራይ በኩል ከዓ ግዜያዊ ምምሕዳር ሓላፍነት ወሲዱ ድሕሪ ሕዚ ግዜ ከይወሰደ እቶም ቅድሚ ሕዚ ዝነበሩ ኣካላት ክሰርሕዎ እንተኽኢሎም እውን ክሰርሑ ምግባር ዘይሰርሑ እንተኮይኖም ከዓ ዝሰርሑ ኣካላት መዲብካ ናብ መረበቱ ህዝብና መሊስካ ሕዚ እውን ክረምቲ ከይርከበና ከምዚ ኮይና ኢልካ ምክንያት ምድርዳር ከይመፀ ናብ መረበቶም ተመሊሶም ንሪእሉ ግዜ ክኸውን እዩ ትምኒተይን ስራሐይን ብትግራይ በኩል እውን እዚ ክገብሩ ኮሚትመንት ከም ዝወስዱ ድሕሪ ሕዚ መቸም ህዝቢ እውን ባዕሉ ይናገር ኣሎ ንሕና እውን እናገር ኣለና ደጋጊምና ዘዕረፍናሉ መዓልቲ የለን ስለዚ ብግዜያዊ ምምሕዳር በኩል እውን እዚ ሓላፍነት ናይ መንግስቲ ምዃኑ ተረዲኡ እዞም ስራሕቲ እዚኦም ጥራሕ ትኩረት ገይሩ ቅድሚያ ህዝብና ናብ መረበቱ ዝምለሰሉ ኩነታት ንክንፈጥር ተቀራሪብና ክንሰርሕ ኢና ንሓስብ ዘለና በቲ ናተይ እምነትን በቲ ናተይ ድሌትን እንተኸይዱ ቅድሚ ክረምቲ ህዝብና ሕዚ እውን ክምለስ እዩ ዝብል እምነት እዩ ዘለኒ እዚ ንምግባር ክንሰርሕ ኢና ዝብል ሓሳብ እዩ ዘለኒ ካብ ምዕራብ ትግራይ ከባብታት ካብ ራያ ወይ ድማ ዝሮ ዝሮ ካብቲ ናብ ኤርትራ ገጽ ዘሎ ብናይ ሻዕብያ ሓይሊ ዝተታሓዙ ቦታታት ኣለዉ እሞ ካብኡ ዝተፈናቀሉ ዜጋታት እውን እኒአው እዮም ብዛዕባ እዚኣቶም ብዙሕ ግዜ ኣይውጋዕን ግን እቶም ተመዛበልቲ ንሶም ልክዕ ከምቶም ካልኦት ዜጋታት ይረአዩ ድዮም ብዙሕ ግዜ ኣጀንዳ ስለለ ይኾኑ እዮም ሕዚ እቲ ዋና ፀገም ኮይኑና እኒሄ ብዛዕባ ተመዛበልቲ ብዝምልከት ናብ መረበቶም ምምላስ ሓደ መሰረታዊ ጉዳይ ተመዛበልቲ መሰረታዊ ኣጀንዳ እዩ ኢሉ ሓላፍነት ወሲዱ ቅድሚያ መፍትሒ ክህብ ዝሰርሕ ኣካል ብትግራይ በኩል ዘይምህላው እዩ ወይ ከዓ እቲ ድሌቱ ካልኦት ድሌታት ዘቐድም ኣካል ስለ ዘሎ እቲ ናይ ተመዛበልቲ ጉዳይ ብፍጥነት ክኸደልና ኣይከኣለን ከም መሰረታዊ ኣጀንዳ ሲኮነን ካሊእ ኣጀንዳ ናይ ሎም እውን ብግልፂ እውን ስለ ዝናገሩ ስለዚ ካብቲ ህዝቢ ምድሓን ቅድሚያ ዝህቡ ኣጀንዳ ስለ ዘለዎም ንሶም ኣብቲ ኣጀንዳ ክፅመዱ ከለዉ እቲ ግዜያዊ ምምሕዳር እውን እቶም ተፈናቀልቲ ቅድሚ ንምምላስ ቅድሚያ ክንዲዝህብ ናብቲ ዝፍጠር ኣጀንዳ እናኸደ እቲ መሰረታዊ ጉዳይ ናዘንጋዕ ስለ ዝኸድ ዘሎ እዩ እቲ ፀገም ኮይኑ ዘሎ ተመዛበልቲ ማለት ካብ ኩሉ ከባብታት ትግራይ ዝተፈናቀሉ ወይ ከዓ ከም ሃገር እውን ካብ ኩሉ ከባብታት ሃገርና ዝተፈናቀሉ ሰባት ኢና ነውግዕ ሰብ ኣብ ትግራይ ዘለው ተፈናቀልቲ ክንብል ከለና እቶም ካብ መረበቶም ወፂኦም ኣብ ቴንዳ ዝነብሩ ኣብ መዕቆቢ ዝነብሩ ኣብ ዝማዶም ተበቲኖም ዝነብሩ ዘለው ግን ገዝኦም ገዲፎም ዘለው ኣካላት ኢና ንነጋገር ብኣና በኩል ያው ብዙሕ ግዜ ኣቴንሽን ዝረክብ ብዙሕ ዝበለ ህዝቢ ዝተፈናቀለሉ ከባቢ ብማስ ዝተፈናቀለሉ ከባቢ
እናሃሎ ተዘይኮይኑ ኩሉ ተመሳሳይ ካቤትኛውም ኮርነር ዝተፈናቀለ ህዝብና ተሎና ምረበትኩም ለሰለው እዩ ሶናይ ምዕራብ ትግራይ ጥራሕ ዘይኮነስ በፍተን ቦርደራት አካባቢ ዝርከብ ማሕበረሰብና እውን ኣብ ከቢድ ፀበባን ችግርን ከም ዘሎ ንፈልጥ ኢና ገሊኡ ኣብ ዘለዎ ኮይኑ ይሳቀሎ ገሊኡ ከዓ ከመረበቱ ገዲፉ ናብ ካሊ ተፈናቂሉ ኣሎ ማለት እዩ እዚ እውን መፍትሕ ክረክብ ዋና ትኩረትና ጌርና ክንሰርሕ ኣለና አጀንዳ ይኸውንን ትክክል ይኸውንን ዋና አጀንዳ ናይ ተመዛበልቲ ጉዳይ መሰረታዊ አጀንዳ እዩ ቅድሚያ ዘይህብ እንተኮይኑ ናይ ምዕራብ ኮነ ናይ በሰሜን አካባቢ ዝተፈናቀለ ይኹን ሰሜን ምዕራብ ዝተፈናቀለ ይኹን ምዕራብ ዝተፈናቀለ ብኩሉ ዝተፈናቀለ ከም አጀንዳ መሰረታዊ ጌርካ ተዘይወሲድካዮ ምዝንጋዓት ይረአዩ እዮም ባና በኩል ግን ከም ዓይነት ፈላላይ የብልናን ማለት እዩ አቤትኛውም ቦታ ኣብ ግዛት ኢትዮጵያ ኮይኑ ዝተፈናቀለ ካብ መሬቱ ዝተፈናቂሉ ዘሎ አካል ተመሊስና መረበትኩም ለስ ኩሉ አድረስ ክንገብሮ ኢና ምዕራብ ትግራይ ጥራሕ ዘይኮነስ ካብ ኢሮብ ካብ ዛላምበሳ ካብ ካልኦት ከባቢታት እውን ተፈናቂሎም ዘለው ህዝብና ናይ ባዕልና ህዝቢ ክሻዕ ዝኾኑ ዜጋታትና ክሻዕ ዝኾኑ ተበዲሎም ዝጸንሕሉ ተገፊዖም ዝጸንሕሉ ኩነታት ክሓጽር ክንሰርሕ ኢና ምስ ኤርትራ ሻዕብያ ተሓይዙ ዘሎ ጉዳያት እውን ብዝርዝር ክነውግዕሉ ንኽእል ኢና እዚያው መምሕዳር ዝምልከት ኣብዚ ሕዚ ሰዓት ኣብ ትግራይ ያው ካብ ዝጣየሽ እውን 2 ዓመት ከባቢ ይመልእ ኣሎ ግን ናይ ጸጥታ ቢያንስ ካፍቱ ናይ ተመዛበልቲ ዘለዎን ብሎም ዘለና ወጻኢ ብኣፍቱ ግዜያዊ መምሕዳር ዘመሓድሮ ዘሎ ቦታ እውን ዋዕሉ ማዓት ጸገማት እዩ ዘሎ ናይ ጸጥታ ውሕስና የለን ማዓት ብጣዕሚ ዘርዚርካ ክትውድእ ዘይትኽእል ጸገም እዩ ዘለና ጠንካራ ኮይኑ ሕግን ስርዓትን ኣኽቢሩ እንተነኣሰ እታ ኣብቲ ለመሓድሮ ዘሎ እቲ ካሊእ ፖለቲካዊ ወግዕታት ከምቲ ቅድም ዘዋጋዕናዮ ኮይኑ ኣብኡ እውን ሕግን ስርዓትን ከኽብር የኽኣለ እሞ እንታይ እዩ ትጸገም ኣብ ትግራይ ከምቲ ዝበልካዮ ሕግን ስርዓትን ሙሉእ ብሙሉእ ዝተረጋገፀሉ ኩነታት የለን ዘይሕጋዊ ነገራት ብስፍሓት ዝረአየሉ ኩነታት እዩ ተፈጢሩ ዘሎ ዘይሕጋዊ ሰብ ዝውውር ኣሎ ብጣዕሚ ሓደገኛ ዝኾነ መን ዜጋና ዘይኮነ እውን ምፍላጥ ክሻዕ ዝኣበየና መታወቂያታት እናተሃተሙ ዝወሃብሉ ከም ሽያጭ ቅርሺ እናኣከቡ ሰባት መታወቂያ እናሃቡ ዜጋ ኣካላት እናሃለዉ ግን ዜጋ እናተገበሩ በማእኸል እውን ብጣዕሚ ከቢድ ችግር እናፈጠሩና ዘለዉ ኣካላት እኒአው ይፍለጡ እዮም ኣብ ትግራይ ብደንቢ ይፍለጥ እቲ ዘሎ ምንቅስቃስ እዚ እውን ሕጊ ክሕዝ ዘይምግባር ኣሎ ከምቲ ንፈልጦ ሃፍቲ ትግራይ እውን ማዕድናት እናተጓሕጉሑ ማሕበረሰብና ብዘጥፍእ መንገዲ ቀጻሊ እውን ህይወት ከይህልብ ዝገብር መንገዲ ኢሬስፖንሲብል ብዝኾነ ኣካይዳ ወርቅታት እናተሃደነ ጥራሕ ዘይኮነስ ትዝወፅእ ወርቂ እውን ምስ ናብ ውጪ ምስ ሕጋዊ ብዘይኮነ መንገድታት ዝዘዋወረሉ ዝንቀሳቀሰሉ ኩነታት ኣሎ ዝተፈላለዩ ኣካላት ብዘይሕጋዊ መንገዲ ምስ ውጪ ኣካላት ዝራኸብሉ ሰባት ዝቕተልሉ ንብረታት ዝዝረፍሉ በየመንገዱ ዘይሕጋዊ ታክሲታት ወይ ከዓ መኪና ናጠጠው እናበልካ ማዓት ክፍያታት ዝጥየቐሉ ሰባት እውን ዝውቅዕሉ ዝግረፍሉ ካብ ሕጊ ወፃኢ ብዙሕ እንቅስቃሴ ዝረአየሉ ብዝተደራጀውን ብዘይተደራጀውን መንገዲ ይረአ ኣሎ ኣብ ትግራይ ብዝሕዝን መንገዲ ህዝብና እውን ብከቢድ ኩነታት እዩ ዝገልጾ ከምዚ ዓይነት ጸገማት ትርእይዎ ክሪኦን ክሓስቦን ስለ ዘይኽእል ሕግን ስርዓትን ክኽብር እዩ ተባሂሉ ዝተፈጠረ መንግስቲ እናሃለወ ጸጥታ መዋቕር እናሃለወ እዚ ክርኢ ክሓስቦ እውን ስለ ዘይኽእል እቲ ጸገም ሰፊሕ እዩ እቲ መሰረታዊ ችግር ናይዚ ቅድሚ ሕዚ እውን ከም ዝበልክዎ እቲ ናይ ግዜያዊ ምሕዳር ዘሎ ድኽመት እዩ ግዜያዊ ምሕዳር መንግስቲ ክሻዕ ዝኾነ ናይ ሰብ ናይ ዜጋታትና ድሕንነት ናይ ምሕላው ዋና ሓላፍነት ናይ መንግስቲ እዩ ሕግን ስርዓትን ክኽበር ናይ ምግባር ዋና ሓላፍነት ናይ መንግስቲ እዩ መንግስቲ እዚ ተዘይገይርዎ ካሊእ ክገብሮ ይኽእል ኣብ ትግራይ ዝፍጠሩ ምንም ዓይነት ችግራት መፍትሒ ክርከቡ ዝግብኦም ብመንግስቲ በኩል እዩ ካሊእ ሓይሊ ክኾነ ይኽእል ካብ መንግስቲ ወፃኢ ዝፍለጥ ሓይሊ የለን
ኣብ መንግስቲ ትሕቲ መንግስቲ ኮይኑ ዝንቀሳቀስ ሓይሊ እምበር ካብ ወፃኢ እንተኮይኑ ወይ ሽፍታ እዩ ወይ ሌባ እዩ ወይ ከዓ ካሊእ ኣጀንዳ ዝሓዘ ኣካል እዩ ሕጊ ክትሕዞ ዝኽእል እውን እቲ ግዜያዊ ምሕዳር እዩ ግን ግዜያዊ ምሕዳር እንተስ ልቢ ስፊሑ እንተስ ስንፍና በሊፁ ስንፍንኡ እዚ ክገብር ኣይከኣልን ችግራት እናተፈለጡ መን ከም ዝፈጥሮም ዘሎ ቶም ፀገማት እውን እናተፈለጡ ብግልፂ ምንቃፍ ጥራሕ ዘይኮነስ ብግልፂ ተጠያቅነት ንምርግጋፅ ዘይኽእለሉ ቶም ፀገም ዝፈጥሩ ዘሎ ኣካላት እንእከለ እዮም ሕግን ስርዓትን ክሕዝለዎም ኢልካ ንህዝቡ እውን ይፋ ዘይግበረሉ ኩሉ ነገር ብሽፍንፍን እናኸደ ህዝብና ከም መዓልቲ ንመዓልቲ ስግኣት እናሰፈኖ ዘይሕጋውነት ከዓ እናወሰኸ እናቐነሰ ዘይኮነስ እናወሰኸ ክኸይድ ኢሉ ኢሉ እውን ንባዕሉ ነቲ መንግስቲ ሻዕ ምፍራስን መንግስቲ ዝብሎ ነገር ከይትግበርን ዝኽእሉ ነገራት ክረአዩ ምክንያት ኮይኑ ኣሎ ሶ እቲ መሰረታዊ ፀገም በዓል ዋና ናይቲ ፕሮብለም ግዜያዊ ምሕዳር እዩ ግዜያዊ ምሕዳር ምጥንኻር የድሊ መንግስቲ እዩ መንግስቲ ዘይብሉ ክልል ክኸውን ኣይኽእልን መንግስቲ ዝኽፈርስ እውን ማንም ክፈቅድ ኣይኽእልን ግዜያዊ ምሕዳር ንብሎ መንግስቲ ናይ ፕሪቶሪያ ውፅኢት ጥራሕ ዘይኮነስ ብሕግን ስርዓትን ናይቲ ሃገር እውን ዝተቋቋመ ሕጋዊ ተቋም እዩ እዚ ንምፍራስ እዚ ንክዳኸም ምግባር ንህዝብና ናብ ካሊእ ፀገም ንምእታው ምስራሕ ማለት እዩ ምንም ካሊእ ክበሃል ኣይኽእልን ሕጊ ዝተስማዕማዕኻዮ ፕሪቶሪያ ምፍራስ ማለት እዩ ካሊእ ምንም ክበሃል ኣይኽእልን ብዙሕ ግዜ ዝስምዑ ነገራት ኣለዉ እዮም ኣብ ፕሪቶሪያ ግዜያዊ መንግስቲ ኣካታች ብዝኾነ መልክዑ እቶም ዝተስማዕምዑ ኣካላት ይፈጥርዎ እዩ ተባሂሉ ከምቲ ቅድሚ ሕዚ ዝገለፅክዎ እዚ ምግባር ናይ ክልቲኦም ዝተስማዕምዑ ኣካላት ስራሕ እዩ ክልቲኦም ዝተስማዕምዑ ኣካላት ጥራሕ ዘይኮኑስ ካልኦት ኣካላት እውን ናይቲ ግዜያዊ ምሕዳር ገይሮም ክሰርሑ እዩ ሓላፍነት ወሲዶም ተስማዕሚዖም ዘለዉ እምበር ሓደ ኣካል 50+1 ሓደ ካብ 50 ንታሕቲ ዝበሃል ስምምዕ የለን ከምኡ ዝበሃል ፕሪቶሪያ ስምምዕ የለን 50-50 እውን ኣይወስዱን 50-50 ወሲዶም ንካልኦት ከካፍሉ ይኽእሉን 100 ክልቲኦም ወሲዶም ማለት ሶ ከምኡ ዓይነት ኣሬንጅመንት ኣይኮነን ኮይኑ ግን ልክዕ ድሕሪ ውዕሊ ዝነበረ ኢንተንትና ወይ ድሌትና ንሕና ጉዳያት ሕዚ ኣነ ክሕዚ ዝወ እምበር ምናምን ክንብል ንሕና ናብ ከምኡ ዓይነት ኣጀንዳ ይንኣትን ቶሎ ኢልኩም ተደራጅኹም ጥራሕ ህዝብና ብፅሕሉ ችግራቱ ንፍትሐሉ ንሕና ንኽእሎ ነገር ንምግባርና ንምድጋፍ ኤኒታይም ዝግጁ ኢና ኢሚድየትሊ ናብ ስራሕ ምእታው ኢና እንደሊ ብፌደራል ክስርሑ ዝግብኦም ነገራት ቶሎ ኢልና ናብ ሰርቪስ ምምላስ ናብ ኢንፍራስትራክቸር ምዕራይ ምናምን ዝኣተናዮ ንዑ እዩ ንስቶም ከዓ እታ መንግስቲ መስሪቶም ቢያንስ ኩሉ ካቲቶም እታ ትራንዚሽን ናይ ግዜያዊ ምሕዳር ግዜ ከሸጋግሩና ዝኽእሉ ኣካላት ፈልዮም ኣውፅኦም መልሚሎም ኣቕሪቦም ፀዲቑ ተስማዕሚዕና ኢና መንግስቲ መስሪትና ዘለና ሶ መንግስቲ ምምስራት ተስማዕሚዕኻ እዩ ዝግበር ዝቕየር እንተኮይኑ ተስማዕሚዕኻ ጥራሕ እዩ ዝግበር እምበር ንሕና ስለ ዝደለና ነፍርሶ ወይ ዝኾነ ኣካል ስለ ዝደለየ ዘፍርሶ መንግስቲ የለን ብሕጊ ዝተቋቋመ መንግስቲ ክሻዕ ዝኾነ ማለት እዩ ሶ ካብ ሕጊ ወፃኢ ዝንቀሳቐስ ማንም ኣካል መንግስቲ ከፍርስ ዝንቀሳቐስ ማንም ኣካል ነቲ ውዕሊ ፕሪቶሪያ ከም ዘፍርስ ዘሎ እውን ክፈልጥ ክኽእል ኣለዎ ዘይተወዓዓልካዮ ዘየለ ፕሪቶሪያ እውን ሪፈር እናገበርካ 50+1 ናተ እዩ 50 ናትካ እውን ታሕቲ ኢኻስኻ ምናምን ዝበሃል ኣነ ዝመደብክዎ ከውፅእ እየ ክቕይር እየ ዝበሃል ነገር የለን ተስማዕሚዕኻ እዩ ኩሉ መንግስቲ ዝምስረት እምበር ክደልዮ ተቐምጦ ክትልዕሎ ክስኢልካ ትነቕሎ ጉዳይ ዓይነት ኣይኮነን ሶ ግዜያዊ ምሕዳር ዘለዎ ፀገም ግልፂ እዩ ካብ ማንም ንላዕሊ ገምጊምናዮ ኢና ብሓደ ርኢናዮ ኢና እቲ ፀገማት መሰረቱ ናይ መፍትሒ መንገድና እውን ከዲፋይን ንግበር ኢልና ኢና ከመይ ጌርና ንፍታሓዮ ከመይ ጌርና ነተዓራርዮ ክዕረቶ ኮይኑ እውን ከለ ይውፃእ ከለ ይእተ ብዝብል ነገር ዝዕረ ኣይኮነን እቲ ፀገም ዝፍጠር ዘሎ ግዜያዊ ምሕዳር ብዘሎ ችግር ብቻ ኣይኮነን ኣብ ካብ ግዜያዊ ምሕዳር ወፃኢ ዘለዎ ኣካላት ግዜያዊ ምሕዳር ከይሰርሑ እውን ናይ ባዕሎም ስራሕቲ እናሰርሑ እናደናቐፉ ዝውዕሉ ኣካላት ስለ ዘለዉ ስንፍና ዋናው ናይቲ ግዜያዊ ምሕዳር እዩ እሶም እውን ስርዓት ከትሕዝ ዝግብኦ ኣብ ሰዓቱ ተጠያቅነት ከረጋግፅ ዝግብኦ ባዕሉ ስለ ዝኾነ ዜሮ ግን እቲ መንግስቲ ከፍርስ ኦር ክነኻኽእ ዝደሊ ኣካል ተሃልዩ ብግሊ ዝግበር ብቡድን ዝግበር ኣጀንዳ ዘይፍቀድ ምዃኑ ምፍላጥ ብጣዕሚ ኢምፖርታንት እዩ ተዘይኮይኑ ግን ካብ ሕግን ስርዓትን ወፃኢ ካብቲ ፕሪቶሪያ ስምምዕነት ወፃኢ ሰላም ከፍርስ ዝሰርሕ ዘሎ ኣካል ምዃኑ ፈሊጡ
ህዝብና እውን ከምዚኦም ዓይነት እንቅስቃሴታት በፍጹም መሬት ከይህልዎም ንከምዚ ዓይነት ምንቅስቃሳት ግደፉ ክብል ናብ መስመር ከትሕዝ ክሰርሕ ኣለዎ ዝብል መልእኽቲ ጥራሕ እየ ከተሓላልፍ ዝደሊ ናብ ፌደራል መንግስት ካብ ዓቕምና ንላዕሊ ኢሎም ዘመልከትሉ ኩነታት ኣሎ ዶ ኣብ ትግራይ ተፈጢሩ ዘሎ ፀገም ካብ ኣብ ትግራይ ዘሎ መንግስቲ ንላዕሊ ኢሉ ዘቕረበ ኣካል የለን ሓግዙኒ ኣብዚ ብዚ ኢቨን እፍቶም ናይ ፌደራል ስራሕቲ ዝኾኑ ጉዳያት እውን ሕቶ የቕረበን ትፀገም ብፍጥነት ክፍታሕ ከም ዘለዎ ተረዳዲእና ኢና ምይጥና ማለት እዩ ካብዚ ንላዕሊ ህዝብና ክጎሳቆለ የብሉን ክችገር የብሉን ቶሎ ኢሉ ናብ ርግኣቱን ሰላሙን ክመፅእ ኣለዎ ናብ ልምዓቱ ክሓስብ ኣለዎ እዚ ዘግብር ነገር ክስራሕ ኣለዎ ኢልና ኢና ሲሪየስሊ ተነጋጊርና ብትግራይ በኩል ዝነበሩ ኣካላት እውን ምንም እኳ ካብቲ ኣብኡ ዘሎ መንግስቲ ንላዕሊ እዩ እቲ ጉዳያት ዝፍጠር ዘሎ ዝብሉ ኣካላት ዋላ ተነበሩ መጨረሻ ዝተስማዕማዕናይ ነገር ግን ባዕሉ እቲ ግዜያዊ መንግስቲ እውን ከም ዝበሎ እዚ ንምቁፅፃር ዝኽእል ዓቕሚ ኣለና እዩ ክንቆፃፀሮ ኢና ኣብ ሓፂር ግዜ ኩሉ መስመር ክነትሕዞ ኢና ኢሉ ኣሳይመንት ወሲዱ እዩ ኸይዱ ማለት እዩ ኣነ መንግስቲ ስራሕ ምስራሕ እንተዝኽእል ኣብ ሰዓቱ ክውሰኑ ዝግብኦም ውሳኔታት ተዘውስን ሕግን ስርዓትን ልዕሊ ኩሉ ክኸውን ጌርካ ካብ ሕግን ስርዓትን ወፃኢ ዝንቀሳቐሱ ኣካላት ተጠያቂ ምግባርን ተጠያቂ ንክኾኑ ህዝቢ ክሕግዞ ፃውዒት ምግባርን ኢምፖርታንት እዩ መስለኒ ካብዚ ወፃኢ ካብኡ ንላዕሊ እንተኮይኑ ከዓ ንፌደራል እውን ኣድላይ ሓገዝ ክግበረሉ ክጥይቕ ይኽእል እዩ ምንም ዝኽልክሎ ነገር የለን ክሳብ ሕዚ ግን ብዘሎ ርክብናን ብዝገበርናዮ ምይጥን ብዝተረዳዳእናዮ ነገርን ካብቲ መንግስቲ ንላዕሊ ዝኾነ ጉዳይ የለን ብዝብል ኢና እቲ ኩነታት ክቆፃፀሮን ስራሕ ክሰርሐሉን እቲ ግዜያዊ ምምሕዳርና ደገፍና ንሰርሕ ዘለና ዝብል እየ ክገልጽ ዝደሊ ስጋኣታት እኒኦ ኣብ ትግራይ ብበዝሒ ብፍላይ መቃማት ናፍቲ ቅድሚ ፕሪቶሪያ ዝነበርናዮ ኩነታት ክንምለስ ኢና ዝብል ስጋኣታት ኣለዉ ምስ ሻዕብያ ኮይና አንጻር ፌደራል መንግስቲ ክንስለፍ ኢና ዝብል ዓይነታት እውን ንርኢ ኢና ብዝተፈላለዩ መንገድታት እዚ ከመይ እዩ ዶክተር ስጋኣታት ብሓቂ ብመዳይ መንግስቲ ክሳዕ ክንዱ ዝኣክል ስጋኣታት ይረአዩ ኣለዉ ድዮም ምልክታት ልክዕ ኣብቲ ህዝቢ ምስ ዝረአዩ ስጋኣታት ኣብ መንግስቲ እውን ከምኡ ይረአዩ ድዮም ከመይ ኢኹም ትርእይዎ ኣብ ትግራይ ዘለዉ ኩነታት ትክክል እዩ ሕድሕድ ምንቅስቃስ ኣብ ትግራይ ዘሎ መን እንታይ ይገብር ኣሎ ምስ መን ይራኸብ ኣሎ እንታይ እናገበረ ይውዕል ኣሎ ኣብ ውሽጢ ዘለዉ ምንቅስቃሳት እንታይ እዮም ምስ ካሊእ ሓይሊ ወፃኢ ሓይሊ ዝግበር ምንቅስቃሳት ድሌቱ እንታይ እዩ ኢንቴንሽኑ እንታይ እዩ ብምንታይ መልክዕ ይራኸቡ ኣለዉ ንምንታይ ይራኸቡ ኣለዉ ዝብል ኩሉ ይፍለጥ እዩ ንመን እዮም ዝራኸቡ ዘለዉ እውን ይፍለጥ እዩ ከም ፌደራል ብዙሕ ትዝግበር ዘሎ ርክብ ኮነ ትዝግበር ዘሎ ምንቅስቃስ ንፌደራል ዘስግእ ዓይነት ኮይኑ ዝረአ ኣይኮነን ግን ወትሩ ከም ኣነ ከም ትግራዋይ ክሓስቦ ከለኹ ብፍላይ እቶም ሻዕብያ እናተራኸቡ መጣፍእቲ ዝእልሹ ዘለዉ ተጋሩ እቲ ናይ ህዝቢ ትግራይ ስነ ልቦና እቲ ናይ ህዝቢ ትግራይ በደልን ግፍዕን ጨፍጫፍን ሃፍቲ ትግራይ ጓሕጒሑ ተሸኪሙ ዝወሰደ ሻዕብያ ብተደጋጋሚ ህዝቢ ትግራይ ዘይጠፊኡ ሰላም ይረክብን ኢሉ ኣብ ኩሎም ትውልድታት ባህሪኡ እናገለጸ ዝመፀ ኣካል ምዝ ኣካል እዚ ጥዕና ዘይብሉ ርክብ ምግባር እቶም ኣብ ትግራይ መሬት ዝተገበሩ ፀገማት እቶም ኣብ ትግራይ መሬት ዝተፈፀሙ በደላት ትስነ ልቦና ናይ ህዝቢ ትግራይ ናቲ ትጉዳእ ደረጃ ናይ ህዝቢ ትግራይ ዘለዎም ንዕቐትን ድፍረትን ዘርኢ እዩ ዝገብርዎ ምንቅስቃሳት
زم سبات زيهم شعبيان هزب تግራይ كربحيو يلكام حساب أيكون إنه تمنع قدم تولدس زحز تولدون كم زي كونه سلز فلتو سلز رأيه بعين سلز قاتمه زجبر زلوا ركب نلمعات كم زي كونه فلتي سلام نممزق كم زي كونه فلتي شعبياكو بريتوريا سممعنت تسمع معنا مستوهله كم يجرو ريسبوند كم زجبر كل سوي زفلتو حقوقنا يكون قلصي سلام هاجرنا خيمت مثلا كعب تግራይ كيهلي ኣብ ትግራይ ዝህል ጥንካረን ሓይልን ዓቕምን ከም ዋና ኣጸላኢ ገይሩ ዝርኢ ሰላም ብምፍጣሩ ዝሓረረ ኣጀንዳታት የወዳእኹን ኢሉ ዝኣምን ሓይሊ እኮ እዩ ሕዚ እውን ህዝብና እናጋፍዐ ፍተን ቦርደራት ኣካባቢ ዘለዋ ናጋፍዕ ጽንሕ ዝሰርሕ ዘሎ ሓይሊ እዩ እንተ ዝኾን እንተ ዝነጋገሩ ሕግን ስርዓትን እንኳ ይፈቅደሎምን ከም ሃገር ይርክብ ዝግበር ምስ ካሊእ ኣካል እምበር ብክልል በኩል ንዝኾነ ዓዲ ተራኺብካ ሸርሒ ምንግጋር ኮነ ምስራሕ ይከኣል ካብዚ ንላዕሊ ወንጀል የለን ሃገር መክሓድ የለን ዜሮ ዜሮ ግን ምስ ርክብካ ተዝግበር ንቁም ነገር ተዝኸውንና ቶም ዝግፍዑ ዘለው ህዝብና ዘድሕን ምይጥ ተዝገብሩ ቢያንስ ህዝብና ንመረበቱ ክምለስ ቦታታትና ክምለሰልና ካብ ግዛኣት ሃገርና ክረጋገጽ እዩ ይስራሕ ዘሎ ክንብል ንኽእል ነርና ሓንቲ ኣጀንዳ ንሱ ከይረኣይና ተግባር ከይረኣይና ተግባሮም ስርቅን ለየብነትን ሃፍቲ ምትእልላሽን ሃፍቲ ትግራይ ምዕናውን ኣካል ኮይኖም ክትርኢ ከለኻ ብጣዕሚ ውሽጥኻ ይሕዝን እዩ እዚ ምንም ዘምጽእ ነገር የብሉን ከምቲ ዝበልክዎ መጀመርያ እዩ መጣፍእቲ ዝእልሽ ኣካል ኣጠፋፍኡ ክዓር ነይርዎ እንተዘይኮይኑ ምንም ዝፈጥሮ ፋይዳ የብሉን ከም ሃገር ዘምጽኦ ፀገም እውን ክህሊ ይኽእልን ግን ከም ትግራይ ከም ህዝቢ ትግራይ ኣብ ልዕሊ ስነ ልቦናና ዝፍጸም ዘሎ በደል ባዕሎም ቶም ዝራኸቡ ዘሎ ኣካላት ዝፈጥርዎ ዘለዎ በደል እውን ምዃኑ ፈሊጡ ከምዚኦም ዓይነት ኣካላት ሕልና ዘይብሎም ኣካላት ልክዕ ክትሕዞምን ሓቢሩ ክቃለሶምን ናብ ስርዓት ክምለሱ ክገብሮምን በዚ ዓይነት ሽርሕን ርክብን ዝፍጠር ሰላም ኮነ ዝዕረ ነገር የለን ዝበላሸን ዝጠፍእን ጉዳይ ተዘይኮይኑ እዚ ኣካል እዚ ንሕና ከም ተጋሩ ክሳብ ሕዚ ዝጠፍአ መንእሰይና ይኣኽለና ተወሳኺ ጥፍኣት ዝፈጥር ኣካል ወይ ክፈጥር ዝፅዕር ኣካል ናይ ደገ ኾነ ናይ ውሽጢ በፍጹም ኣብ ህዝቢ ትግራይ መንፈስ ተቐባልነት የብሉ እዚ ብግልፂ ህዝብና ይናገር ኣሎ እዩ ካሊእ ህዝቢ ዘለዎም ኣካላት ተዘይኮይኖም ዞም ሰባት እዚኦም ህዝቢ ትግራይ ወፂኡ ብጸሎት ዝጽሊ ጸሎት ይገብር ኣሎ ይምህለል ኣሎ መሬት ዝሰምዐኒ ዝብል ከዓ ናብ ሕጊ ቀሪቡ ይዛረብ ኣሎ ብሰልፊ ክርድኦም እዩ ዝብል እውን ብሰልፊ ይገልጽ ኣሎ መንእሰይ ወፂ ይናገር ኣሎ ኣዴታት ይገልጻ ኣሎ ሃይማኖት መራሕቲ ይዛረቡ ኣሎ እዚ ዘይርዳእ ኣካል እንተኾይኑ ኣብ ደም መንእሰይና መቐለዲ ገይርዎ ብዝኾን ብዘይኮንን ሰላም ከደፍርስ ሕኹት እንተበለ ተቐባልነት የብሉንና ኣብ ማንም ኣካል ዘለኹም ተጋሩ ኣብ የትኛውም ኮርነር ዘለኻ ትግራዋይ ከምዚኦም ዝኣመሰሉ ሰላምና ከፍርሱ ዝኽእሉ ቀለልቲ ዝመስሉ ግን ድሓር ኪሳርኦም ሓደገኛ ዝኾነ ከም ህዝቢ ናብ ሓደጋ ክወስድና ዝኽእሉ ምንቅስቓሳት ኩላህና ክንቃለሶ ጸብዒተ ከቕርብ ይደሊ ማንም ኣካል ኣብ ጸጥታ መዋቕር ይሃሉ ኣብ ካሊእ ስራሕ ይሃሉ እዞም ሰባት እዚኦም ከምዚ ዓይነት ምንቅስቓስ ዝገብሩ ብጉጅለ ይኹን ብግል ዝግበር ምንቅስቓስ ሓደገኛ ስለ ዝኾነ ናብ ስርዓት ከኣቲ ምግባር የድሊ እዩ ብፌደራል በኩል ግን ብዙሕ ዘስግእ ኩነታት ወይ ከዓ ዝኾነ ለውጢ ከምፅእ ዝኽእል ሓይሊ እዩ ኢልካ ዝሕሰብ እውን ስለ ዘይኮነ ስለ ንፈልጦ ኩሉ ነገሩ ብዙሕ ዘስግአና ጉዳይ ኣይኮነን ክብል እየ ዝደሊ ጽቡቕ ያው ብዝተወሰነ መልክዕ ኣልዒልካ ኢኻ ያው ካብቲ ናይ ጉዳይ ሻዕብያ ከይወፃና ሕዚ ያው ኣብ መሬት ኢትዮጵያ ኣብ መሬት ትግራይ እዩ ዘሎ ንሻዕብያ ካብቲ ናይ ኢትዮጵያ ቦርደር ናብቲ ቅድሚ ፕሪቶርያ ዝነበረሉ ኩነታት ወይ ድማ ናብ ስሩዕ
ክምልሶ ድልየት እንየድዩ ምናልባት ነቲ ስጋኣታት ከተብራህርህሉ ኢለ እንት ሓደ ኢሊት ከም ስጋኣት ስለ ዘሎ መጀመርያ ሓቂ ኣነ እውን ከባቢታተይ ስለ ዝኾነ ዓደይ ስለ ዝኾነ ቤተሰበይ እውን ስለ ዝኾኑ እቲ ዘሎ ኩነታት ይፈልጦ እየ እቲ ቦርደር ኣካባቢ ዘሎ ኩነታት ሻዕብያ ኣብ መሬት ትግራይ ኣሎ ትኽክል ኣሎ ሻዕብያ ካብ መሬት ትግራይ ካብ ሃገርና ካብ ግዝኣት ሃገር ክወፅእ ኣሎ 100% ክወፅእ ኣሎ እቲ ዘሎ ኩነታት ግን እንታይ እዩ ኢልካ ምፍላጥ ብጣዕሚ ኢምፖርታንት እዩ ኣብዚ ኮነ ንፀገምና መጀመርያ ልክዕ ውዕሊ ፕሪቶርያ ምስ ተስማዕማዕና ድሕሪ ውዕሊ ፕሪቶርያ ስምምዕ ተነጋግርናዮ ነገር ኩሎም ካብ ናይ መከላከያ ሓይሊ ወፃኢ ዝኾኑ ኣካላት ክወፁ ካብ መሬት ትግራይ ኢልና ሻዕብያ እውን ኣትይዎ ካብ ዝነበረ ሰፋሕቲ ቦታታት ክወፅእ ተገይሩ ከይዱ ኣብቲ ቦርደር ኣካባቢታት ምንቅስቃስ ምግባር ቀፂሉ ማለት እሱ ጥራሕ ዘይኮነ ግን እቲ ናይ መከላከያ ሓይልና እውን ኣብ ትግራይ ዝነበሮ ፕሬዘንስ ክሻዕ ምትዕርራይ ንገብር ብዝብል እቲ ኩነታት ህዝብና ኣብ ጦርነት ስለ ዝፀንሐስ ብዙሕ ሓይሊ ኣብዚ ከባቢ ክረአ ከሎ ሳይኮሎጂካሊ ካሊእ መልእኽቲ ከይህልዎ ኢሎም ዞር ኢሉ ፍቲ ኮንቴስት ዝበሃል ኤርያ ይፅንሐልና እሞ ንሕና ባዕልና ማኔጅ ክንገብሮ ኢና ከባቢናን ውሽጥናን ኢሎም ሓቲቶም ናይ መከላከያ ሓይሊ ካብቲ ከባቢታት ዘወር ክብልና ኣብተን ኮንቴስትድ ኤርያ ክፀንሕ ተስማዕሚዕና ዝወሰድናዮ ተግባር ድሓር እዚ ተስማዕሚዕካ ጌርካ የናሃለኻ ከባቢታት ቦርደር ዘሎ ገዲፎም ጋሓብ ኢሎምዎ ማለት እዩ ባይዘወይ ገገሊኡ እቲ ህዝቡ እውን ስለ ዝነግረና ሻዕብያ ስለ ዘሎ ይኮነን ገዲፎምዎ ሻዕብያ እቲ ውፅእ ዝተበለ ክፍቲ ስለ ዝኾነሉ እቲ ውፅእ ይብሉ እምበር ስለ ዝተቋፃፀሮ ወይ ሓይሊ ስለ ዘቕመጠ ወይ ኩሉ ቦርደር ኣትይዎ ሽጥስ ከቢቡ ስለ ዝሓዞ ምናምን ኣይኮነን ግን ንሱ ፕሮቴክት ገይሩ ሒዙ ንክፀንሕ ዘሎ ድሌት እውን ግልፂ ጌርካ ምፍላጥ የድሊ እቲ ዓይነት ድሌት እዩ ዘሎ ከም ኣጀንዳ ንምንጋር ይጥቀሙሉ እዮም ኣብ መሬትና ወሪሩ ሒዙሎ ይብሉ እዮም ካብቲ ወሪርዎ ዘሎ ከባቢ ክገልህ ኣብ ገገሊኡ ከዓ እቲ ባዶ እውን ኮይኑ እናሃለወ እኳ ቢያንስ ሓይሊ ተቐሚጡ እናሃለወ ክፀንሕ ዝገብርዎ ምንቅስቃስ ግን የለን እዚ ማለት ግጭት ይፈጠር ማለት ኣይኮነን ምንም ምስ ግጭት ዘተሓዘ ጉዳይ ኣይኮን ክፍቲ ዝኾኑ ቦታታት ክሽፈኑ ኣለዎ ናይ ፌደራል ሓይሊ በቲ ዝተስማዕማዕናዮ መሰረት ተመሊሱ ናብቲ ቦርደር ክሻዕ ዝምለስ በዓል እቲ ፀረ ፀጥታ መዋቕር ናይ ትግራይ ናብ ተነካብታት ተንቀሳቒሱ ቦታታት ሒዙ ማኔጅ እናገበረ ክፀንሕ ኣሎ ንሕና ንኣት እውን ኣይትእተው ባዕሉ ካ ሓሊ ካ ፅናሕ እውን ኣይሕልን ግን ክስ ግን ናኸሰሰ ይውዕል ማለት እዚ ያው ጨዋታ እዩ ሕዚ እውን ከምቲ ናይ ተመዛበልቲ ዝጫወትዎ ጨዋታ ኣብዚ እውን ይጫወትዎ እዮም ዘለዉ ኣንሕና እንደልዮ ፌደራል ሓይሊ ተጀሚርናዮ ዘለና ናይ ፕሮሰስ ናይ ዲዲኣርን ናይ ኖርማላይዜሽንን ስራሕ ተዝፈጥነልና ቦርደር ናይ ምሕላው ፀገም ናይ ፌደራል ኣሎ ኢላ ይኣምንን ኣይህልን እውን ንሕና መፂናስ ተፀጊዕናስ ዝወረረ ሓይሊ ወሪሩ ፍተን ቦርደራት እውን ክፀንሕ ፍቲ ፐሪፈሪ እውን ክፀንሕ ዝብል እምነት የብለይን ተፀኒሑ እውን ልክዕ ንምሓዝ ዝፅገም ሓይሊ የብልናን ኮይኑ ግን በቲ ዝበልክዎ ምክንያት እቲ ናይ ፌደራል ሓይሊ ካብቲ ከባቢ ዘወር ኢሉ ክፀንሕና ኖርማሊ ባዕሉ እቲ ናይ ፀጥታ መዋቕር ናይ ትግራይ ዘነካብ ዝስራሕቲ እዚ እናቲ ናይ ውሽጢ ዘሎ ፀገማት እውን ተዓራርዩ ናብ ኖርማላይዜሽን እናኣተወ ብዝኸደ ቁፅሪ ግን እቲ ናይ ፌደራል ሓይሊ በቦትኡ ዝኣተወሉ ኩነታት ክንፈጥር ኢና ኢልና ተረዳዲእና ተስማዕሚዕና ዝገበርናዮ ምንቅስቃስ ዳሓር ከሳሲ ኮይኑ ከም ፖለቲካ መጥቀሚ እናገበረ ግን ንሱ ንምዕራይ ምንም ዓይነት እንቅስቃሴን ስራሕን ዘይሰርሕ ክኸውን ከሎ ብጣዕሚ ዘሕዝን እዩ ሶቲ ጉዳይ ክወፁ ዘይንደሊ ጥራሕ ዘይኮነስ ክፀንሑ ዘይንደሊ ምዃንና በዚ ኣጋጣሚ ክገልፅ ይደሊ
ስለዚ ክጸንሑ ዘይብሎም እውን ውፅኢልና ዘውፃናዮም ካብተን ብዙሕ ከባቢታት ኣትዮም ዝነበሩ ከባቢ ሕዝብቲ ፐሪፈሪ ነፍትን ጫፍ ዘሎ ከባቢታት ተሪፎም ዘለዎ ኣካላት እውን ካብቲ ከባቢ ክጸርዩን ክወፁን እዩ ድሌትና ስለዚ ንሕና ክሻዕ ንኣቲ ክጸንሑ ኣለዎም ኢለ ኣይኣምንን እቶም ጸጥታ መዋቕር ናይ ትግራይ እውን ብዘይ ግጭት ማለት እዩ ግጭት ብዘይ ምፍጣር ብሰላማዊ መንገዲ ዘፍጥር ነገር እውን ስለዘይብሉ ገገሊኡ ባዶ እውን ስለዝኾነ እዚ ናይ ምግባር ተልእኾኦም ናፈጸሙ ተዝጸንሑ ንሕና ከዓ ናብ ቦታና ክንምለስ ከለና ከም ፌደራል ኣካባቢታትና ክንሕዝ ከለና ዘጋጥመና ነገር ተሃልዩ መፍትሒ ናብናዮ ክንከይድ ኢና ጽቡቕ ዶክተር ያው ሓሳባትና ዳርጋ ናወዳእና ኢና እሞ ምናልባት ዝተረፈትብሎ ነገር ተሃሊካ ከም መልእኽቲ ያው ንህዝቢ ትግራይ ይኹን ንመንእሰይ ትግራይ ይኹን ዝሮ ይምልከቶ እዩ ትብሎ ኣካል ዝተረፈ ዕድል ተሊካ ሓሳብ ተሊካ ዕድል ክበካ ሓንቲ ነገር ክውስኽ እና መልእኽቲ እውን ንህዝብና ክትሓላልፎ ዝደሊ ነገር ይህሊ እዩ ሓደ መሰረታዊ ጉዳይ ሕዚ እውን ከምቲ ብቐዳማይ ዝገለጽክዎ ኣብ መሬት ትግራይ ሰለስተ ኣካላት ሕግን ስርዓትን ከይህሊ ሰላም ከይሰፍን ብዝረኸቡ ኣጋጣሚ ቢያንስ ውጥረት ክቕጽል ናብ ግጭት ከኋላ ተዘይተቐይሩ ግን ውጥረት እናሃለወ ዕድመ ዘናውሑ ኣካላት ኣለዉ እዮም ሓደ እቲ መሰረታዊ ጉዳይ ወንጀለኛታት ኣካላት እዮም ሰላም ክኾን ከሎ ተጠየቕቲ ኢና ኢሎም ዝኣምኑ ክሳብ ሕዚ ብዝፈጠርዎ ፀገማት ድቃስ ዝሰኣኑ ሰላም እንተመፅያ ተጠያቕን ተሓታትን ናብ ሕጊ ክንቀርብ ኢና ኢሎም ዝኣምኑ ኣካላት እኒአው እዮም እዚኦም ሰላም ክምነዩ ኢልካ ምሕሳብ ይከኣል ናብ ሰላም ከምፆም ዘለዉ እቲ መንግስቲ ባዕሉ ኣሸኒፉ ህዝብና እውን ኣሸኒፉ ክስዕሮም ዝግባእ እዩ እቶም ካልኣይ ሓይሊ ተስፈኛታት ዝበልናዮም ሓይሊ እዮም ተወሳኺ ንእሽተይ ሰሪቖም ተወሳኺ ስርቂ ዝምነዩ ተወሳኺ ሃፍቲ ዝምነዩ እቶም ካልኦት ዝበፅሕዎ ዓይነት ዘረፋ ክዘርፉ ዝፅበዩ ተስፋ ድሕሪ ሕዚ ንእሽተይ ሰሪሕና ክንረክብ ኣለና ኢሎም ኣብ መዓት ሽፍትነትን ለይብነትን ዝንቀሳቐሱ ዘለዉ ሰላም ተኾይኑ ሕግን ስርዓትን ተተኸቢሩ ናፍቲ ኖርማል ላይፎም ተተመሊሶም ከም ክስታይ ዝርእይዎ ማለት እዩ ከም ዝኸሰሩ ገይሮም ዝሓስቡ ኣካላት እኒህው እዮም እዚኦም እውን ሰላም ቶሎ ከይመፅእ ርግኣት ቶሎ ከይመፅእ ካልኦት ኣጀንዳታት እናተፈጠሩ ናብ ፀገም ክወስድና ዝሰርሑ ኣካላት ኣለዉ ሳልሳይ ያው ወንበር ኣነ እንተዘይኮይነ ኣነ እንተዘይሒዘያ ሰላም ኣይህልን እታ ወንበር ካባይ ንላዕሊ ካሊእ ሰብ ይምልከቶን ኣነ ዝበልክዎን ኣነ ዝደልዮን ጥራሕ ወይ ከዓ ባዕለይን ጥራሕ እየ ዝቕመጠላ ከማ እንተዘይኮይና እታ ትግራይስ ማዕበል ንኽበልዓ እዩ እናበሉ ብዝተፈላለየ መንገዲ ህዝቢ ትግራይ ርግኣት ከይረክብ ሰላም ከይረክብ ብዘይ ሕጋዊ መንገዲ ምንቅስቃሳት ክሰፍዑ መንግስቲ እግሪ ተኺሉ ስርሑ ከይሰርሕ ዝንቀሳቐሱ ኣካላት እውን እኒህው እዮም እዞም ኣካላት እዚኦም ካብ ህዝቢ ንላዕሊ ዘይምዃኖም ህዝቢ የርእየና ኣሎ እዩ ባዕሉ ይኣኽለኩም ትኽክል ኣይኮንኩምን ኩሉ ነገር ብሕግን ብስርዓትን ሰላምና ብዘፅንዕ መንገዲ ክኸይድ ኣለዎ ኢሉ ኣደታት ይናገር ኣለዋ ይወፅ ኣለዋ ይፅልያ ኣለዋ መንእሰይ ይወፅእ ኣሎ ይናገር ኣሎ ይገልፅ ኣሎ ተደራጅዩ ከም ማሕበረሰብ ነዚኦም ዝኸውን መሬት የለን ድሕሪ ሕዚ ሰላም ኢና ንደሊ ኢሉ ይሰርሕ ኣሎ እዩ ንሱ ኣጠናኺርካ መቕፃል ምንም ዓይነት ጉዳይ ካብ ሰላማውን ዘተን ወፃኢ ንህዝቢ ትግራይ ዝጠቅም ነገር ክመፅእ ኣይኽእልን እዚ ምእማን ብጣዕሚ ኢምፖርታንት ብግጭት ዝሰኣናዮ እምበር ዝረኸብናዮ ነገር የለን ግጭት በብግዚኡ ዝመፁ ግጭታት መንእሰይና ስኢኖምና እዮም ሃፍትና ስኢኖምና እዮም መሬትና ኣስኢኖምና እዮም ንመልስ ኢልና ኣጀንዳታት ሕዚ ነውግዕ ዘለና ህዝብና ናብ ገዝኡ ይመለስ ተመዛባላይ መፂና ንግበር ንብል ዘለና እቲ ግጭታት ስለ ዝመፅእ ብግጭት ንረኽቦ ነገር ተዝህሊ ነይሩ ቀደም ምረኸብና ነይርና
ሽዑ ንገድድ ሽዑ እንደይነበረን ዳ ሓይልስ ዓቕምስ ብዝሓትስ ሞራልስ ሓድነትስ ዝነበረ እንታ ኮይኑ እውን ማለት ድሕሪ ሕዚ ዝመጽእ ነገር እንተሃሊ ንምጥፋእ እዩ ስለዚ እዚኦም ኣካላት እዚኦም መንእሰይና ከየጥፍኡልና ተተሪፉ ዘሎ መንእሰይና ናብ ልምዓትና ከኣትወልና ሰላምን ርግኣትን መጽኡ ተንዝተረፋ ኣጀንዳታት ህዝብና ብፍጥነት ተሳኺዕና ብሰላማዊ መንገዲ ድሌትና ክሳኻዕ ንገብረሉ ዕድል ኒሄ ኩሉ ናብዚ ክዓስል ናብ ከምዚ ዓይነት ሰላማዊ መንገዲ ክገብር ናይ ምግባርን ካብ ዝወፃእ ዝንቀሳቐሱ ሆይ ሆይ እናበሉ ዝውዕሉ ምስ ሻዕብያና ተኣሳሰሩ ናብ ካሊእ ኣጀንዳ ዝገብሩ ዘለዉ ኣካላት ግን ኢዶም ክእርንው እግሮም ክእርንው ሓሳቦም ክእርንው ናይ ምግባር ሓላፍነት ናይ ኩላህና ተጋሩ ምዃኑ በዚ ኣጋጣሚ ፃውዒተይ ከቕርብ ይደሊ ሓሳብካ ንምክፋል ኣብ ስቱድዮና ስለ ዝተረኸብካ ደጊመ ከመስግነካ ንሎሚ ዝነበረና መደብ ያው ኣብዚ ወዲእና ኣለና ኣብ ካሊእ ግዜ እውን ያው እዋናዊ ዝኾነ ኩነታት ክንራኸብ ኢና ኢሉ ተስፋ ይገብር ይቀኒልና ዶክተር ይቀኒልና ነውና ኩራት ተመልከትና ንሎሚ ዝነበረና መደብ ኣብዚ ዛዚምና ኣለና ኣብ ቀጻሊ ብካሊእ ፕሮግራም ክሳብ ንራኸብ ሰናይ ግዜ